ጽልኢ እዩ ዘዋጸኒ። ሰዓነ መሲልካ ካብ ትግህጸኒ፣ ረኻቢ መሲልካ ካብ ተጥፍኣኒ፣ ብሰላም ሰላም ካብ ትኸልኣኒ፣ እሞ ድማ ንምሸቱ ንኸተዕብረኒ፣ ኣነ ከምዛ ዘይፈልጠካ ዘይትፈልጠኒ ረጊጸካ ክሓልፍ እየ። ንስኻ ድማ ሕለፍ ከቲትካኒ። ምኽንያቱስ ምሳኻ ጽልኢ እዩ ዘዋጸኒ። ኣቦይ ሳህለ እውን ብወገኖም ንመዘኻኸሪ ገለ ክብለኩም እየ ይብሉና ኣለዉ እሞ ብጽሞና ንከታተል። ከመይ ቀኒኹም ፍትዋት ደቀይ? ደሓን ዶ ቀኒኹም? ኤርትራ ሃገርና ክሳብቲ ኣብ 24 ግንቦት 1991 ናጻ ዝወጸትሉ ዕለት ብብዙሓት ባዕዳውያን ንንውሕ ዝበለ ዘመናት ኣብ ትሕቲ መግዛእቲ እያ ነይራ። ንኣፍልጦ ወይ ንመዘኻኸሪ እንተደሊኹም ድማ ከምዚ ይመስል። ጣልያን ካብ 1889 ክሳብ 1941፣ ምምሕዳር እንግሊዝ ካብ 1941 ክሳብ 1952፣ ኪዳናዊ ሕብረት ፈደረሽን ካብ 1952 ክሳብ 1962፣ ሃይለ ስላሴ ካብ 1962 ክሳብ 1974፣ ስርዓት ደርግ ካብ 1974 ክሳብ 1991 ብተኸታታሊ ጎቢጦማ። ዕድመ ንሰማእታትናን ጀጋኑ ወለድኹምን ዞም ደቀይ። እነኹም ካብ ኩሉ ነገር ናጻ ወጺና። ትፈልጥዎ እንዲኹም ጽቡቕ ጌርኩም፣ ግና ንመዘኻኸሪ እየ ዝገበርኩ። ወደሓንኩም፣ ሰናይ ቅንያት ናጽነት። እንቋዓነይ ናብዚ ኣብቅዓና። ዮሃና፣ ዮሃና ዞም ደቀይ፣ ንኹልና ሰሰናዩ ብሩኽ ቅነ ዞም ደቀይ። ተጋዳላይ ዕጡቕ ብትምህርቲ፣ ኣየድልዮን ቤት ትምህርቲ፣ የብሉን መወዳድርቲ፣ እዚ ናይ ሃገር ሃብቲ። ምእንቲ ሃገር የጥፍኡ ነብሶም፣ ክሳብ ዝርከብ ናይ ስድራ ፈውሶም፣ ምሉእ መዓልቲ ክጸሙ፣ ሕልሚ ልቦም ክፍጽሙ። ንሶም እንተሃቡ፣ ዓይነታት ጸላኢ ደም ሰረቡ፣ ኣይደልዩ መዕበይ ደቂ፣ ንሶም ዝደልዩ ተዓርቂ። ካብ ዓጅወ በሊዕካ ብስና፣ ሓምሊ በሊዕካ ጥዕና፣ ዝብል ብሂል ኣውሪሶምና፣ እዞም ቀለስቲ ህይወትና። ኣቱም ሰባት፣ ናይዞም ኣብዛ ናጻ ሃገር ዝተወለድናስ ክጥዕም፣ ኣብ ዝደለናዮ ውጽእ፣ ኣብ ዝደለናዮ ድርግም፣ ዝደለናዮ ሕልም፣ ዝደለናዮ ፍጽም። እንተደለና ኣቕቲርና፣ እንተደለና እንጊህና፣ እንተተጻወትና፣ እንተዓንደርና መን ይኽልክለና? እዞም ኣብ ግዜ መግዛእቲ ዝነበሩ ወለድና ግን መሳኪን ከደንጉጹኒ፣ ይትረፍዶ ናብ ርሑቕ ክወጹ ወይ እውን ካብ ርሑቕ ክመጹ፣ ልክዕ ከምዘን ኣናጹ ኣብዛ ገዝኦም እኳ ልቦም ኣውዲቖም ዘይረግጹ፣ ብፍላይ ኣብታ ሓላፍ ሰዓት ዝብልዋ እንተ ኢሎም ቅልቅል፣ ቁም ቁም፣ እስር፣ ቶግ ቶግ፣ ኳሕ ኳሕ ቅትል እዩ ነይሩ ኢሎሞ። ካልእ ኣስምዓዮ፣ ሰሓቕ ዘይሰሓቖ፣ እንትርፎ ዝብከዮ፣ እልልታ ዘይነበሮ፣ እንትርፎ ዝእወዮ። ሕጂ ግን ሳላ ንናጽነትና እዚ ኩሉ ጠፊኡ፣ ጸበባ የለን፣ ራህዋ መጺኡ። ስለዚ ንሕና ቆልዑ ናጽነት ካብ ረኸብና፣ እዛ ሓርነትና ኣብ ኢድና ካብ ጨበጥና፣ እንታይ ኣሎ ብሕጂ ንደልዮ፣ ንሓስቦ ንምነዮ? ወላ ሓደ፣ እወ፣ ወላ ሓደ። ብዘይካ ተማሂርካ ተማሂርካ፣ ምዕባይ ንነብስኻ፣ ምሕጓስ ንወለድኻ፣ ምስራሕ ንህዝብኻ፣ ምምዕባል ንሃገርካ። ብዘቕረብናልኩም መደብ ዓጊብኩምን ተዘናጊዕኩምን ከምኡውን ተማሂርኩምን ክትኮኑ ተስፋ ንገብር። ኣዳለውትን ኣቕረብትን ሃማመተኤ ጉጅለ ባህሊ ሕድሪ ምስ ቴክኒሻንና ብርሃነ መሓሪ ኢና። ኣብ ዝመጽእ ብፍሉይ ትሕዝቶ ክሳብ ንራኸብ፣ ቻው፣ ደሓን ቀንዩ፣ ሰሰናዩ ንኹልና።